عفشاقن تي ريتهم نابي قصي خير مالتي قال يوم بوليتيكان منفساونتن تبلو قال يوم مچم تيل زي تبلعو سب زي زارو ነገር የለም ፖለቲካን አይወደሐው ባይሆን ወድቆ አይሆን ከዛራው ላይ ይደል ሰብ ኮሊ ይደል ዛብ ሀገር ካም ዝራ ፖለቲካ አይሆን ጨዋነት ክርስትና አይ አነ በዚህ ቆይ መዘለኹ ስለ ሀገሬ እንዳጸለኹ ነት ህዝቡን ናጽነቱ ወጸሉ ሰሪህ ዝበልዕሉ ምስ ጎረቤቱ ዝናገደሉ መዓልቲ ዝጽሊ ዘገልግልም በር ፖለቲካ አይኮነን ፖለቲካ ነገዛ ርስኹም ረብሓ ኾውን ኸል ስለዚህ ከመይገሩ ሰብ ይፋቀሪ ትምርቲ እጂ ናውቱ ጠዊ ወንድሕር ኮይንኩም ወይ ድማ ኸሙ ትብሉ ተኾንኩም ስለ ሀገርኩም ስለ ዓድኹም አይትዛረቡ ዝብላ ራእይ አንተ ሃሊኩም እዚ መድከም ይኹም ማለት ቶም ስቕ ዝበሉ ካህናት ከማን ይሕርቀና ኣሎ ቶም እንዳራእዩ እንዳተዓመፀ ስቕ ዝብሉ ይሕመመና ኣሎ ንሕና ኣሕዋት ካህናት ኣለውና ኣሕዋት ወተሃደራት ኣለውና ስለዚህ ወሊዶም ደሞዝ ወርሓው ደሞዝም ቆልዑ ከዕቢ ይክእልን ገዛ ኽራይ ሰማይ ኣስቤዛ ሰማይ ንሶም ንመንግስት እንዳተገዙ ጥርሕ ዝግዝኡ እንድሕር ሃልዮም ወይ ሰሪሖም ክበልዑ ስረዶም ወይ ድማ ደሞዝ ጌርካ ሃገር ዕሪ ምባል ሓጢያት ኣሎ ማለት ክርስቲያናዊ ይኮነን ካልኣይ ድማ ሰብ ክእሰር ገበንጌሩ ንቡር እዩ እንድሕር ገበንጌሩ ኮይኑ ይፈረድ እንድሕር ዘይጌሩ ኮይኑ ድማ ይሰደድ ሃገር ኣለና ንሕና 1000 ኪሎ ሜትር ዝኣክል ባሕር ኣለና ምስ ጎረቤትና ዘይነግድ ስለምታይ ስለዚህ ምስ ኩሉ ዘናቆተና ዘሎ ስልካ ራእዮ ማለት እዚ ናይ ገዛ ርስኹም ዕብዳኒ ማለት ካልኣይ ፖለቲካ ማለት እንታይ እዩ ኢልኩም ተታሓቲኩም ረብሓ ናይ እንዳመን ረብሓ ህዝብ እንድሕር ኮይኑ ህዝብና ክንርብሕና እንዛረብ ዘለና ረብሓ ናይ ገዛ ርስኹም መቸም ረብሓ ተዕቢሉ ምኽንያት ኣይኮነን ወይ ድማ ውልቃዊ ጸሊ ትፈጥሩሉ ዓሌትን ጎሳ እንዳፈላለኹም ትበኣስሉ ተኾይኑ እዚ ምስ ረብሓውን ኣይኮነን ምስ ናይ እንስሳውን እንተኾነ እንስሳ ማለት እዩ ኣብዚ በኣሳሊ በኣሳሉ ዝዕረቃሉ ይዕረቃልየን ማለት እዩ ሰብ ኣብ ዓለም መራሕ ኣለዎ ኣዕዋፍ ናተን መራሕ ኣለወን ዓሳታት ባሕሪ ናቶም መራሕ ኣለዎም ንፃፀ ደቀቕቲ ሽሾ ናቶም መራሕ ኣለዎም ንናፁ መንገዲ ኣለወን ንሰብ ድማ መመሓደር ልቦና ኣለዎ ስለዚህ ብልቦና ክንከይድ ድማ መንፈሳውን ስጋውን ጸጋ ተዋሂብና እዩ ብመንፈስናን እግዚአብሔር ክነመስግን ብስጋና ድማ እንሆ ንስጋና ዝኸውን አሪና ግን ብዘይ ዓመፅ ክንከይድ እዚ ግድና ኣይኮነን ክርስትና ዘድልዮ ማለት እዩ ስለዚህ በስ ስለዝኾነ ነዚ እንታይ ኢና ንብሎ ማለት እዩ ሓቂ ምዝራብ ንብሎ ማለት እዩ